ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ቁርሲ ክትከውን እያ። ከምኡ ድማ ጣዕሞት ክንገብር ኢና። ክሳብ መጨረሽታ ትከታተሉኒ ብኽብሪ ዕድመኩም። ነቶም ሓደሽቲ ሳብስክራይብ ዘይገበርኩም ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ዕድመኩም። ነቶም ምሳይ ዝጸናሕኩም ድማ ደገፍኩም ሞራልኩም ኣይፈለየኒ ይብለኩም ማለት እየ። ነዚ ቪድዮ ላይክ ምስ ትገብርዎ ድማኒ ናብ ዝበዝሐ ሰብ ይዝርጋሕ ማለት እዩ፣ ዩቱብ ይዝርግሖ። ቀጺልና እምበኣረይ ናብ ናይ ሎማዓንቲ መደብና ክንኣቱ ኢና። መጀመርታ እምበኣረይ እንቃቕሖ ክሰርሕ እየ፣ ንዕኡ ድልየኒ ሓደ ኮሚደረ ከምኡ ድማ ሓደ ባርቦሮኒ ተጠቂመ ኣለኹ። እቲ ባርቦሮኒ ተጠቂመሉ ዘለኹ ሕብሪ ቀይሕ እዩ። ንስኻትኩም ኣብ ገዛ ዘለኩም ክትጥቀሙ ትኽእሉ ማለት እዩ። ንሎሚ ሽጉርቲ ኣይገብረሉን እየ ኣብኡ ከለኹ፣ ኣድቃቕ ኣቢለ መቲረ ነቲ ኮሚደረ ከምኡ ድማ ነቲ ባርቦሮኒ ማለት እዩ። ኣብዚ እንተ ደኣ ደሊና ጉዕ ክንጥቀም ንኽእል ኢና። ብሕልፊ ኣቆልዑ እንተ ደኣ ደይበልዑ ኮይኖም ጉዕ ክንገብረሉ ንኽእል። ኣዝዩ ጥዑም ገብሮ ማለት እዩ። እንተ ደኣ ቆልዑ ድምገቡ ኮይኖም ግን ጉዕ ከይገበርና ክንሰርሖ ንኽእል ኢና ማለት እዩ። ኣነ ንሎማዓንቲ ጉዕ ተጠቂመ ኣለኹ። ከምዚ ትሪኦ ዘለኽን ኣድቃቕ ኣቢለ እየ መቲረዮ። ናይ ሓንቲ ጉዕ ከዓ ከምቲ ዝበልኩን ተጠቂመ ኣለኹ ማለት እዩ። ቀጺለ እምበኣረይ ነዚ ኣብ ባዴላ ገይረ ክቐልዎ እየ ማለት እዩ፣ ክሳብ ናይቲ ኮሚደረ ማይ ዝውድእ። ብጎኒ ድማኒ እንቃቕሖ የብስል ኣለኹ። ኣርባዕተ እንቃቕሖ የብስል ኣለኹ ማለት እየ። ነቲ ኮሚደረን ባርቦሮንን ኣብ ባዴላ ዝገበርናዮ ድማኒ ዘይቲ ገይረ ክቐልዎ እየ ማለት እዩ። እቲ ኮሚደረ ብጣዕሚ ማይ ስለ ዘለዎ እቲ ማዩ ክውዳእ ኣለዎ ማለት እዩ። ቀጺለ በርበረ ጸሊምን ጨውን ክገብረሉ እየ። እንተ ደኣ ጻዕዳ ሽጉርቲ ትፈትዉ ኮንኩም እውን ክትገብርሉ ትኽእሉ ኢኹም፣ ግን በርበረ ጸሊምን ጨውን እኹል እዩ እቲ ቅመም ማለት እዩ። ከምዚ ኢሉ ማዩ ምስ ወደአ እምበኣር ከምዚ ትርእይዎ ዘለኹም ሕጂ ሰለስተ እንቃቕሖ ሴረ ክገብረሉ እየ ማለት እዩ፣ ወቂዐ ማለት እዩ። እዚአን ሰለስተ እንቃቕሖ ወቂዐ ክገብረሉ እየ። ነዚ ጨው ይኹን በርበረ ጸሊም ኣይገብረሉን እየ፣ ኦሬዲ ኣብቲ ኮሚደረ ስለ ዝገበርኩ ማለት እዩ። ነቲ እንቃቕሖና ከምዚ ጌርና ኣብ ኩሉ ከም ዝበጽሕ ክንብትኖ ኢና ማለት እዩ፣ ከምዚ ትርእይዎ ዘለኹም። ቀጺለ እምበኣር እዚ ከይበሰለ ከሎ ድማኒ፣ ማለት እቲ እንቃቕሖ ወቂዐ ዝገበርኩ ማለት እዩ፣ ከይበሰለ ከሎ ሽዑ ማለት እዩ፣ ነቲ እንቃቕሖ ኣብሲልናዮ ዝጸናሕና ኣብ ክልተ ኣብ ፍርቂ እንዳ ቆረጽኩ፣ ከምዚ ትርእይዎ ዘለኹም ኣብቲ እንቃቕሖ ከም ዝተሓሓዝ ክገብሮ እየ ማለት እዩ። ነቲ ብጫ ድፍእ እንዳበልኩ በቲ ላዕለዋይ ጻዕዳ ወገን ንላዕሊ ከም ዝኸውን ገይረ ኣብኡ ክገብሮ እየ። ምኽንያቱ እቲ እንቃቕሖ ክበስል ከሎ ምስኡ ክለግብ ማለት እዩ። እዚ ወላ ሓንቲ ቺዝ ገለ ይንጥቀም ኢና። ቀጺለ ቁሩብተይ ጨው ገይረሉ ኣለኹ፣ ከምኡ ድማ ቁሩብ በርበረ ጸሊም ማለት እዩ። ብላዕሊ ነቲ ዝበሰለ እንቃቕሖ ድማ ጣዕሚ ክወስድ ማለት እዩ። ከዲነ እዚኣ ኣብ ህድእ ዝበለ ሓዊ ክሳብ ትበስል ክገድፋ እየ። ንሳ እንዳበሰለት ከላ ድማኒ ሕጂ እዚ ናይ ቺዝ ጣውላ ከዳሉ እየ ማለት እዩ። እዚ ኣብ ገዛ ዘለና ንፈትዎ ዓይነት ቺዝ ማለት እዩ። ብዘየገድስ እቲ ዓይነት ቺዝ ንጥቀመሉ ወይ ንፈትዎ ወይ ቀጻሊ ነዘውትሮ ዓይነት ቺዝ ማለት እዩ። ወይ ኣብ ገዛ ዘሎ ክንጥቀም ንኽእል ኢና። መጀመርታ ነዚ ቺዝ ከምዚ ኣብ ኣርባዕተ ኣንጎሎ ገይረ፣ ነቲ ቀዳማይ ማለት እዩ፣ ኣብ ኣርባዕተ ኣንጎሎ ገይረ ቆራሪፀ ኣለኹ። እዚ ሕጊ የብሉን፣ ደስ ዝበለና ዓይነት ክንጥቀም ንኽእል ኢና። ቀጺለ እዚ ቺደር ቺዝ ተጠቂመ ኣለኹ። ንዕኡ ኣብ ክልተ ቆሪፀ ክገብሮ እየ ማለት እዩ ብጎኒ። ቀጺልና እምበኣረይ ኣብ ገዛ ዘለና ፍሩታ፣ እዚ ኽያር ወይ ኪከምበር ማለት እዩ፣ ዘለና ኮሚደረ፣ ፍሩት ከዓ ዘለና ማለት እዩ። ወላ ዘቢብ ድዩ፣ ኣፕል፣ ዝኾነ ዓይነት ደለና ንጥቀም ማለት እዩ። ስትሮበሪ ግድን ኣይኮንካን እዚ ክህልወካ ኣለዎ ነዚ ዓይነት ጣውላ ናይ ቺዝ ከተዳሉ። ዘሎ ኣብ ገዛ ጌርካ ክትገብሮ ትኽእል ኢኻ። ከምዚ ትሪኦ ዘለኽን እምበኣር ኣነ ኪከምበር ተጠቂመ ኣለኹ። ቀፂለ ካልእ መምተሪ ጣውላ ኣምፅአ፣ ምክንያቱ ፍሩት ክቆርፀሉ ስለ ዝኾንኩ፣ ምክንያቱ እቲ ዝኾነ ዓይነት ኣሕምልቲ ንቆርፀሉ፣ ከምዚ ሽጉርቲ መሳሊ ኮሚደረ ንቆርፀሉ ጣውላ መምተሪ ኢና። ፍሩት ክንቆርፀሉ ከለና ጣዕሚ ስለ ዝወስድ እቲ ፍሩት ጣዕሙ ይቕይር እዩ። ናይ ፍሩት መቆረፂ ፍልይ ዝበለት ኣለና፣ ተመራፂ ማለት እዩ። ቀፂለ እምበኣረይ እዚ ኣፕል እዩ። ንዕኡ ኣርቅቕ ኣቢለ ክመትሮ እየ ንቑመት ማለት እዩ። እቲ ናይ ውሽጢ ፍረ ኣውፂና። ቀፂለ ከምዚ ናብ ናይ ልቢ ቅርፂ ዘለዎ ገይረ ፎርማ ከትሕዞ እየ ማለት እዩ። ከምዚ ትሪኦ ዘለኽን በቲ ካራ ገይረ ድማ ሓፍ ኣቢለ ናብቲ ቦታ መቐረቢ ክወስዶ እየ፣ ከይተበተነ ከሎ ማለት እዩ። ነታ ፍርቂ ድማኒ ከምኡ ገይረ ኣርቅቕ ኣቢለ ክቆርፆ እየ። ንዓ ድማ ከምዚ ንጎኒ ኣደቅስ ኣቢለ ናብ ሓደ ወገን ከምቲ ዝምብል ክገብረ እየ ማለት እዩ። ቀፂለ ድማ ኣራንሺ ይቆርፅ ኣለኹ። እዚ ከምቲ ዝበልኩኽን ዝደለናዮ ጌርና ነታ ጣውላ ክንመልኣ ኢና ማለት እዩ፣ ነዚኣ ናይ ቺዝ ማለት እዩ። ኣብዚ ናትስ ወይ ሙከሰራት ወይ ከምዚ ፉል መሳሊ እውን ክንገብር ንኽእል ኢና፣ እንተ ደኣ ኣብ ገዛ ጸኒሕና ማለት እዩ። ነቲ ፍሩት ድማ ከምዚ ጌርና ኣርቅቕ ኣቢልና ክንቆራርጾ ከለና መልክዕ ይህቦ እዩ ኣብቲ ክቕረብ ከሎ ማለት እዩ። ቀጺለ እዚ ቸሪ ቶሜቶ ተጠቂመ ኣለኹ፣ እዚ ንኣሽቱ ኮሚደረ ማለት እዩ። ኣብቲ ጋህጋህ ዝበለ ቦታ ኣብኡ ክገብሮ እየ። ከምኡ ድማ ብሉቤሪ ገይረ ኣለኹ ማለት እየ። ነቲ ኮሚደረ ዝተጠቀምኩሉ ኣብቲ ቦታ ጋህ ዝበለ ክገብሮ እየ። ቀጺለ እቲ ኪከምበር ብሓደ ወገን ገይረ እየ ነይረ። ቀጺለ ግን ኣብ ክልተ ቦታ መቒለ እየ ማለት እየ። ከምዚ ድማኒ እዚኣ ትሪኣ ዘለኽን ብኹሉ ጋህ ዝበለ ቦታ ከም ዘይብላ ክገብራ ፈቲነ። ቀጺለ ዝኾነ ቦታ ጋህ ዝበለ ምስ ረኣኹላ እዚ ሰለስተ ኣንጎሎ ላባሽኪሪ ንብሎ ቺዝ ማለት እዩ፣ ንሱ ገይረሉ ኣለኹ። ከምኡ ድማ እዚ ቤቢቤል ድብል ናይ ቺዝ ትከቢብ ማለት እዩ። እዚኣ ከምዚኣ ገይረ ኩላ መሊኣ ኣዳልያ ኣለኹ ማለት እዩ። ቀጺለ ኣብ ካልእ ንመዓር ድኾነኒ ማለት እዩ፣ መዓር ገይረ ኣለኹ። ኣብቲ ካልኣይ ድማኒ እዚ ኦሊቭ ኦይል ማለት እዩ፣ ድነቐጸ ከምዚ ኣብ ጸሓይ ዝነቐጸ ኦሊቭ ማለት እዩ። ቀጺለ ኣብታ ሳልሰይቲ መልመላታ ገይረ ኣለኹ። ኣብታ ራብዐይቲ ዝተጠቀምኩላ ድማኒ እዚ ሪኮታ ቺዝ ማለት እዩ፣ ምስ መልመላታ ስለ ዝኸይድ እየ። እዚ ኣብ ገዛ ዘለና ከምዚ ጌርና፣ ግድን ኣይኮነን ኩሉ ግዜ ከምዚ ጌርና ክንቅርብ። ዝኾነ ኣጋጣሚ ክህሉ ከሎ ወይ ደስ ዝብለካ እዩ ከምዚ ጌርካ ክትቅርብ ከለኻ ማለት እዩ። እዚኣ ድማ እታ እንቃቕሖና ነዚኣ ትመስል። እቲ ዝበሰለ እንቃቕሖ በቲ ሓደ እንቃቕሖ ስለ ዝተተሓሓዘ ኣይፈላለይን እዩ፣ ከምዛ ዝረኣኽና ማለት እዩ። እዚኣ እምበኣረይ ንቁርሲ ሬዲ ኮይና ኣላ። ምስኣ ትኸይድ ድማኒ ውዒቲ ሻሂ ማለት እዩ። ከምዚ ትሪኦ ዘለኽን እዚ ናይ ቁርሲ ኣብ ሓፂር ግዜ ኣብ ገዛ ብዘሎ ጌርካ ማለት እዩ፣ ብዙሕ ወፃኢታት ከይገበርካ በቲ ምሳኻ ዘሎ ከምዚ ጌርካ ኣፀባብቕ ኣቢልካ ፍልይ ዝበለ ጌርካ ትቕርቦ ማለት እዩ። ካብቲ ኩሉ ግዜ ሓደ ዓይነት ንቆርሶ ወይ ሮቲን ተደጋጋሚ ነገር ማለት እዩ። ፍልይ ዝበለ ከምዚ ጌርካ ነቲ ሮቲን ትሰብሮ ማለት እዩ። ደስ ዝብለካ፣ ወላ ነቶም ኣቆልዑት ወላ ንዓኻ ከማኒ ፍሉይ ነገር ኮይኑ ይስምዓካ ማለት እዩ። ቀጺልና እምበኣረይ ናብታ ካልኣይቲ ክንከይድ ኢና። እዚኣ ቢኬሪ ሒዘያ ዘለኹ መዐቀኒ እየ ተጠቂመላ። ሓደ ልብጥ ዝበለ ማይ ክገብር እየ ንመልወሲ ማለት እዩ። ኣብ ዕሙቕ ዝበለ ሸሓኒ ንመልወሲ ድኾነኒ። ቀጺለ ሓደ ማንካ ጣውላ ማለት እዩ ለቢቶ ገይረ ኣለኹ። ክልተ ማንካ ድማኒ ሽኮር ማለት እዩ። ዓቐን ናይዚ ቢሖቕ ኣብ ታሕቲ ክገድፈልክን እየ። ንዕኡ ብሓንሳብ ከምዚ ጌርና ሓዋዊስና ድማኒ ከዲንና ንሓደ 10 ደቂቕ ከነጽንሖ ኢና፣ ቁሩብ እቲ ለቢቶ ሓፍ ክሳብ ዝብል። ድሕሪ 10 ደቂቕ ድማኒ ለቢቶና ቁሩብ ሓፍ ኢሉ ኣሎ ማለት እዩ። ቀጺለ ሕጂ ሰለስተ ማንካ ኒዶ ክገብረሉ እየ። እንተ ደኣ ብማይ ክንገብሮ ደይደለና ብጻባ ክንገብሮ ንኽእል ኢና። ከምኡ ድማ ርብዒ ኩባያ ዘይቲ ማለት እዩ፣ ዘይቲ ናይ ኣታኽልቲ። ከምኡ እውን ሓንቲ እንቃቑሖ ክጥቀም እየ። ነዚ ብሓንሳብ ክንሓዋውሶ ኢና፣ ነዚአን ማለት እዩ። ከምቲ ድበልኩኽን ኣብ ክንዲ ማይ ጻባ፣ ልብጥ ዝበለ ጻባ ክትጥቀማ ትኽእላ ኢኽን። እቲ ኒዶ ይተርፍ ማለት እዩ። ቀጺለ ሓደ ማንካ ኣቸቶ፣ እዚ ጻዕዳ ኣቸቶ ማለት እዩ፣ ክገብረሉ እየ። ሕጂ እቲ ሕሩጭና ክንገብር ኢና። ነዚ ደድሌና ናይ ሓደ ኩባያ ማለት እዩ፣ ከባቢ ሰለስተ ኩባያ በቲ ድዓቀናሉ ሕሩጭ ከድልየና እዩ። ነዚ ምስ ገበርናዮ እምበኣረይ ሓደ ማንካ ቤኪንግ ፓውደር ከምኡ ድማ ሓደ ማንካ ሻሂ ድማኒ ጨው ጌርና ክንለውሶ ኢና ማለት እዩ። እዚ ቢሖቕ ንገብሮ ዘለና ንዝደለናዮ ዓይነት ክንጥቀመሉ ንኽእል ኢና። ማለት ባኒ ክንሰርሐሉ ተደሊና፣ ወላ እውን ከምዚ ፈጢራ ፈጣይር ዓይነት ክንሰርሕ ተደሊና፣ ዝኾነ ዓይነት ክንጥቀመሉ ንኽእል ኢና። ከምዚ እምበኣረይ እዚኣ ተለዊሳ ወዲኣ ኣላ። እቲ ቢሖቕ ከምዚ እንዳለገበ ደሸግረና ኣብ ኢድና ኣይኮነን። ተሪር ከኣ ኣይኮነን፣ ልምልም ዝበለ እዩ። ከዲነ ነዚኣ ንኽትበኩዕ ክገድፋ እየ። ቀጺለ እምበኣር እዚ ነቲ ሶስ ደድልየኒ ከዳሉ እየ። ንሎማዓንቲ ንሰርሓ ዘለና ፒትዛ ናይ ዓድና ማለት እዩ። ንዓኣ እዚ ቶሜቶ ሳስ ተጠቂመ ኣለኹ። እዚ ሓፊስ ኮሚደረ ጥሑን ማለት እዩ። ቀጺለ ጻዕዳ ሽጉርቲ ክገብረሉ እየ። ከምኡ ድማ ፓፕሪካ ማለት እዩ። ቀጺልና እዚ ኦሪጋኖ ናይ ፓስታ፣ ይቕሬታ፣ ናይ ፒትዛ ፓስታ ንጥቀመሉ ኦሪጋኖ፣ ሪሓን ክንጥቀም ኢና። ከምኡ ድማ በርበረ ጸሊም ማለት እዩ፣ ጨው ጌርና ክንሓዋውሶ ኢና። እዚ ኣብ ገዛ እንተ ደኣ ባዕልና ክንሰርሖ ደሊና፣ ማለት እቲ ኮሚደረ ፍሬሽ ተጠቂምና ከነብስሎ ንኽእል ኢና። እዚኣ ግን ኣዝያ ቅልጥፍቲ እያ። ወላ ንፒትዛ፣ ኖርማል ፒትዛ ቺዝ ዘለዎ ክንሰርሕ እንተ ደኣ ደሊና እውን ክንጥቀመሉ ንኽእል ኢና። ኣብዚ ውሒድኒ ስለ ዝኾነ እየ ኦሪጋኖ ወሲኸሉ። ከምኡ ድማ ኦሊቭ ኦይል ተጠቂመ ኣለኹ፣ ዘይቲ ማለት እዩ። እዚኣ ብሓንሳብ ከምዚ ጌርና ሓዋዊስና ሬዲ ኮይና ኣላ ማለት እዩ። እዚኣ ከምኡ ድማኒ እዚ ኮሚደረ ክጥቀም እየ። እዚ ከም ምርጫ ማለት እዩ፣ ክንገብሮ ወይ ክንገድፎ ንኽእል ኢና። እቲ ፒትዛ ናይ ዓድና ኩላህና ተዘክሮ ኣለና። ተምሃሮ ኮይንና ናይ ትምህርቲ ጠዓሞት ፍሉይ ተዘክሮ ኣለና። ብኸምኡ ኩላህና ንዝክሮ ኢና ተዘይተጋጌ። እስከ ትዝክርኦ እንተለኽን ኣብ ኮመንት ኣብ ታሕቲ ጸሓፋለይ ኢኽን። ከምዚ እምበኣረይ ቢሖቕና ድሕሪ 1 ሰዓት ከምዚ ሓፍ ኢላ ኣላ ማለት እዩ። ሕጂ ዛሕሊ ስለ ዝኾነ ጽቡቕ ጌርና ክንከድኖ ኣለና፣ ሓፍ ክብል ማለት እዩ። ኣብዚ ድማ እቲ ሓንቲ ማንካ ኣቾቶ ንገብረሉ ብጣዕሚ እዩ ድሕግዞ፣ ቀልጢፉ ንኽበኩዕ ማለት እዩ። ከምዚ ድማኒ ኣብ ክልተ ክመቕሎ እየ፣ ነታ ፍርቂ ኣብቲ ሸሓኒ ክመልሳ እየ። መጀመርታ ነታ ፍርቂ ክሰርሓ ማለት እየ። ቀፂለ ነታ ኣቐዲመ ዝቆረፅኳ ፍርቂ ንዓኣ ክመቓቕለ እየ። ኣብ ከከምቲ ኣነ ዝደለኹ ዓቐን ማለት እዩ። ንስኻትክን ከምቲ ዝደለኽንኦ ንእሽተይ ድዩ ዓቢ ድዩ ክትገብርኦ ትኽእላ ኢኽን። ከምዚ እንዳገበርኩ ድማኒ ነተን ድመቐልኮን ከም ኩዕሶ መሳሊ ኣኽብብ ኣቢለ ከቐምጠን እየ፣ ከዳልዎ እየ ማለት እዩ። ሕጂ መዳመፂ ገይረ ከዳምፆ እየ። ከምቲ ድደለናዮ ምርቃቕ ድማ ከነርቅቖ ንኽእል ኢና። እንተ ደኣ ርጉድ በለ ደሊና ወይ ረቂቕ ደሊና ከከም ድሌትና ማለት እዩ። እዚኣ ግን እታ ልክዕ ናብ ኦሪጂናል ተቐርብ ኢለ ዝሓሰብኩኣ እቲ ናቱ ምርጓድ ማለት እዩ። ከምኡ እንዳገበርና እምበኣረይ ንኹላተን ክገብረን እየ። እዚ ፎርኖ ኣርሲነ ኣለኹ ማለት እየ። ኩሉ ግዜ ከምዚ ንፈልጦ ዝኾነ ነገር ፎርኖ ድኣቱ ክንሰርሕ ከለና ፎርኖና ኣርሲናዮ ተፀናሕና ዝበለፀ ማለት እዩ። 350 ፋረንሃይት ወይ ድማ 180 ሴንቲግሬድ ማለት እዩ። ቀፂልና ነቲ ሶስ ሰሪሕናዮ ዝፀናሕና ከምዚ ጌርና ኣብ ኩሉ ክንልኽ ኢና። ከምዚ ፒትሳ ኖርማል ፒትሳ ናይ ቺዝ ዘይኮነ ወላ እቲ ጫፍ ጫፉ ከማነይ ክንልኽ ኢና። ከምኡ እዩ ነይሩ ተዘይተጋጌ እቲ ፒትሳ ናይ ዓድና ናይ ትምህርቲ ዝነበረ። ብላዕሊ ድማ እዚ ከምቲ ኣቐዲመ ዝበልኩን ካብ ምርጫ ማለት እዩ። ካብቲ ኮሚደረ ኮፍ ኮፍ ከብለሉ እየ። እዚ ኮሚደረ ምስ ገበርኩሉ እምበኣረይ እዚኣ ክትበስል ኣብ ፎርኖ ከእትዋ እየ። ካብ 25 ክሳብ 30 ደቂቃ ኣቢሉ ክወስደሉ እዩ። ታሕቲ ምስ ቀይሐ እንዳረኣና ማለት እዩ ከነውፅኦ ኢና። ከምኡ ድማ ነታ ፍርቂ ኣቐሚጠያ ዝነበርኩ ከምኣ ልክዕ ገይረ ኣዳልያ ኣለኹ። ብጀካ እቲ ኮሚደረ ብላዕሊ ኮፍ ደበልክዎ ጥራሕ እዩ ዘይብሉ፣ እሳ እውን ኣትያ ኣላ ክትበስል ማለት እዩ። እዚ ድማ እቲ ተረፍ ናይቲ ሶስ ዝገበርናዮ ኣብ ፍሪጅ ከነቐምጦ ኢና። እዚ እንተ ደኣ ደሊና ንፒትሳ ኖርማል ፒትሳ ቺዝ ዘለዎ ክንሰርሐሉ ንኽእል ኢና፣ ግን ብላዕሊ ቁሩብ ዘይቲ ክንገብረሉ ኣለና። ከምዚ ድማ እዚ ካብ ሰሙን ክሳብ ክልተ ሰሙን ሓንቲ ከይተበላሸወ ክጸንሕ ይኽእል እዩ። ፒትሳና እምበኣረይ በሲሉ ካብ ፎርኖ ወፂኡ ኣሎ፣ ከምዚ ትሪኦ ዘለኽን። ናይ ብሓቂ እዩ ደዘኻኽረካ፣ ልክዕ በቃ ውዑይ ፒትሳ። ኣነ ብዙሕ ተዘክሮ ኣለኒ በዚ። ምስኣ ድማ መኻይድታ ዝነበረት ኮካ፣ ናይ ጥርሙዝ ኮካ። ክልቲአን ብሓንሳብ እየን ድኸዳ ነይረን። ተምሃሮ ኮይንና ጣዕሞት ኣብ ንዕድገሉ ነበርና፣ እዚአን ክልተ ብሓንሳብ ኸዳ ነይረን። ወይ ድማ ብሬሽ። እስከ ተዘክሮታትክን ኣብ ታሕቲ ጸሓፋለይ። ልክዕ ረኣዮ፣ ንዑ እዩ ድመስል፣ ወላ ትሕቲኡ፣ ወላ ኩሉ ነገሩ፣ ወላ ጣዕሙ ከማኒ ንዕኡ የዘኻኽረካ። ናይ ብሓቂ ጽቡቕ ግዜ ኣሕሊፍና፣ ናይ ግዜ ተምሃሮ ከለና ማለት እዩ። ከምዚ እምበኣረይ ናይ ሎማዓንቲ ፒትሳ ዝሰራሕናዮ ነዚ መስል ነይሩ። እንተ ደኣ ደሊኽን እውን ብላዕሊ ቺዝ ክትገብራሉ ትኽእላ ኢኽን። ከምዚ እምበኣር ኣብ መጨረሽታ ናይዛ ቪድዮ በፂሐ ኣለኹ። ክሳብ ብኻልእ ቪድዮ ዝመፀክን ንኹላትኩም ኣብ ዘለኹሞ ሰሰናዩ።